ጽዋዩ ስሙ አሜን ዘላለ በትዝ ተሰብረ እንሸርሜ ጽዋዩ ስሙ አሜን ዘላለ በትዝ ተሰብረ እንሸርሜ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸጋና ጎይታናን መድኃኒናን ኢየሱስ ክርስቶስ አብ ዘለኹሙ ምስኩላትኩም ይኹን አሜን። ንሎም ዓንቲ ከሕልፎ ዝደለኹ ብምኽንያት ቮይስ ኣሜሪካ ትግርኛ ብዘመሓላለፎ መልእኽቲ ሓው ጋዜጠኛ ተወልደ ምስ ሰለስተ ኣቦታት ናይ ቤተ ክርስቲያን ተዋህዶ ዝገበሮ ቃለ ምሕተት ብዛዕባኡ ገለ ክብል ስለ ዝደለኹ እየ። መጀመርያ ሓው ተወልደ ኣብቲ ዝተገበረ ቃለ ምልልስ ሚዛናዊ ዓይነት ጋዜጠኛ ብዘይ ምዃንካ ሓደ ብግልፂ ካብቲ ዝረአ ዝነበረ እዩ። ናተይ ትዕዝብቲ ክኸውን ይኽእል፣ ናይ ካልኦት እውን ዝተሓወሶ ትዕዝብትታት እውን ክኸውን ይኽእል እዩ። ብሓፈሻ ኣብ ናይ ኤርትራ ዝግበር ኣብ ናይ ቃልሲ ይኹን ኣብዚ ናይ ቤተ ክርስቲያን ይኹን ከም ሰብ ፀግዕ ክህልወካ ንቡር እዩ። ኩሉ ሰብ ፀግዕ ኣለዎ። ኣብ ዝኾነ እዚ ናተይ እዩ ዝብሎ ፀግዒ ይሕዝ እዩ ከም ደቂ ሰባት ማለት እዩ። ስለዚ ፀግዒ ዝበሃል ክህልወካ የብልካን ዝብል ኣእምርን ኣተሓሳስባን የብለይን። ኣብቲ ገብሮ ቃለ መጠየቅ ግን ሚዛናዊ ዓይነት ጋዜጠኛ ኮይንካ ብዘይ ምርካበይ ብግልፂ እውን ከምኡ ክብለካ ስለዝኽኣልኩ ምስ ብዙሕ ኣኽብሮት የቕሬታ ግበረለይ ክብለካ ይደሊ። ምክንያቱ ብፍላይ ኣብዚ ንሎ ማዓንቲ ዘዘራርበኒ ዘሎ ምስ ቮይስ ኣሜሪካ መልእኽቲ ኣብ ሃገርና ካብቶም ካኣቱ ዕድል ዝረኸቡ ጋዜጠኛታት ሓደ ንስኻ ኢኻ ኣቲኻ ነርካ ኢኻ ውሽጢ ዓዲ ስለምእታብካ ይኮን ክንዛረብ ዘለኹ እቲ ቅዱስ እንጦኒዎስ ተዓሪቆም ምስ ተባሃለ ቅዱስ እንጦኒዎስ ተዓሪቆም ካብ መሓይር ወፂኦም ዝብል መልእኽቲ ካብ ውሽጢ ዓዲ ዘመሓላለፍካ እውን እንተዘይተጋጊ በዓልካ ንስኻ ኢኻ ነዚ ኩሉ ኣፍልጦ ኣለካ። ከምኡ ኮይኑ ከዓ ክኸይድ ከምዘይ ፀንሐቲ እቲ ኩነታት ኣፍልጦ የብልካን ክብል ኣይደለን እየ። ምክንያቱ በዕልኻ እውን ተሕቶ ኣምፂኻያ ነርካ ፀኒሐ ኣብቲ ውሽጢ ምስኣተኹ ክገልፀ ክፍትን እየ ኣምፂኻያ ነርካ ኢኻ ከምቲ ዝድለ ግን ክትፀቕጠላ ስለዘይደለኻ ይመስለኒ ሓሊፍካ ኣለኻ። ብዝኾነ በዚ ኣጋጣሚ እዚ ክብሎ ዝደሊ ንቮይስ ኣሜሪካ ናይ ትግርኛ ኣብ ናይ ኤርትራ ጉዳይ ስፔሻሊ ኣብ ናይ ለውጢ ዘሎ ይኹን ወይ ከዓ ብናይ ቤተ ክህነት ክመፅእ ከሎ ካልኦት ሚዛናውያን ዝኾኑ ጋዜጠኛ ክቕይሩ እንተዝፍትኑ በዚ ኣጋጣሚ እዚ ለወባይ ክቐርብ ይደሊ ምስ ትሕትንኡ። ንሰራርሓኹም ኣነ ክነግረኩም ወይ ካልእ ክነግረኩም ማለት ኣይኮነን፣ ግን ሩኡይ ዝኾነ ነገር ይረአ ስለ ዘሎ ግን ከም ሓሳብ ቅድሚ ናብቲ ኮመንት ምእታወይ ናብቲ ቦታት ዝገበርዎ እቲ ዝረአ ዘሎ ግልፂ ዝኾነ ነገር ድኻማት ኣብ ሓው ተወልደ ከዓ በዚ ኣጋጣሚ እዚ ክገልፆ ስለ ዝፈተኹ ወይ ከዓ ስለ ዝመረፅኩ እዮም። ከም ኣርእስቲ መዛረቢ ገይረ ዝሓስክዋ ካብቲ ዝነበረ ቃለ ምሕተት መንግስትና ሙሉእ ስልጣን ሂብና እዩ ዝብል ቃል ኣቡነ ሉቃስ መንግስትና ሙሉእ ስልጣን ሂብና እዩ። በዚ ኣጋጣሚ ካሓቶም ከሎ ሓው ተወልደ ንኣባ ሉቃስ መንግስቲ ኣብ ቤተ ክርስቲያን
ምትእትታው ኢድ ይገብር እዩ ፀቕጢ ይገብር እዩ ዝብል ኣባሃህላ ኣሎ ሞ ነዚ እንታይ ትብልዎ ኢሎዎ ምክንያቱ እዚ ሕቶ እዚ ሓው ተወልደ ምምፅኡ ፅቡቕ ሕቶ እዩ ኣገዳሲ ሕቶ እየ ከዓ ሓቲቱ ስለ ሕቶካ እውን በዚ ጋጣሚ የመስገነካ ብመሰረቱ ንሕና ንብሎ ዘለና ከም ኣብ ደገ ዘለና ኦርቶዶክስ ተዋህዶ ቤተ ክርስቲያን ብቅዱስ እንጦኒዎስ ፓትርያርክነት መሪሕነት ከምኡ ከዓ ብጳጳስ ኣቡነ መቃርዮስ ንመሓደር ዘለና ኣህጉረ ስብከታት ሽግርና ምትእትታው ናይ መንግስቲ ኣብ ቤተ ኣምላኽ ኣብ ቤተ ክርስቲያን እዩ ዝብል ሙሉእ ብሙሉእ ንሰማምዓሉ መርገፂ ዘለና እዩ ቤተ ክርስቲያን ከዓ ነዚ ብዙሓት ኣቦታት ኣፎም ከፊቶም ይብልዎ ኣለዉ ብዓብዮም ኣባ ኣቡነ መቃርዮስ ይብሉ ኣለዉ ካህናት ይብሉ ኣለዉ ምእመናን ይብሉ ኣለዉ ሕጂ ኩሉ ሰብ ይብል ኣሎ እቲ ምትእትታው ዝተገበረ ኣብ ቤተ ክርስቲያንና ርኡይ ኮይኑ ዘሎ ቀደም ቶም ዝፈልጥዎ ውሕዳት እዮም ነሮም ወይ ቤተ ክህነት ኮኑ ወይ ከዓ ምስቲ ዝግበር ዝነበረ ናይ ቤተ ክርስቲያን ስራሕ ብቀረባ ዝፋለጡ ዝቀረቡ ኣቦታት እውን ክኾኑ ይኽእሉ ኣብኦም እዩ ነሩ እቲ ፀገማት ከመይ ከም ዝነበረ እቲ ሽግራት ናይ ቤተ ክርስቲያን ተዓመፅ ከመይ ግበር ነዚኢታት ፈልጡ ኩሉ ተኣማኒ ግን ይፈልጦ ነይሩ ክንብላይ ንክእልና ስለዘይፈልጦ እዩ ከዓ ብዙሕ ጌጋታት ብትሳቶም ዝገብርዎ ዝነበሩ ፀለመ ድዩ ዘረባታት ድዩ መጎተ ድዩ ብዙሕ ሰብ ከዓ ኣብ ጌጋኣትዩ ይረአ ነይሩ እዩ ኣብዚ መልሲ ተወልደ ሓው ዝሓትቶም ግን ንኣባ ሉቃስ ኣብ ቤተ ክርስቲያንና ንመንግስቲ ነፃ ከውፅኡ ክብሉ ኣብ ቤተ ክርስቲያንና ኢድ ምትእትታው ዝበሃል የለን መንግስትና ሙሉእ ስልጣን ሂብና ኢሎም እቲ ዘዘራርበና ዘሎ ከዓ እዙ እዩ ስለዚ በቢሓደ ክመፀን እዩ ምስ ኣባ ሉቃስ ዘዛርበና ዘሎ ብመሰረቱ ንሱ እዩ ንዓኹም ስልጣን ዝሃበትኩም ቤተ ክርስቲያን እያ ዋላ እኳ ቅዱስ እንጦኒዎስ ፓትርያርክና ማዕርግ ናይ ጵጵስና ዳ ይሃብኹም እምበር ኣባ እንጦኒዎስ ቅዱስ እንጦኒዎስ ንባዕሎም ትሕቲ ቤተ ክርስቲያን ስለ ዝኾኑ ስልጣን ካብ ቤተ ክርስቲያን ኹም ተቐቢልኩም ሞ ማለትና ኢና በቲ ካልእ ኣዘራርባ ስለዚ ቤተ ክርስቲያን ዝሃበትኩም ስልጣን ገዲፍኩም ወይ ከዓ ካብ ቅዱስ እንጦኒዎስ ሃዋርያዊ ክህነት ናይ ጵጵስና ናይ ኣቡን ተቐቢለ እየ ገዲፍኩም መንግስትና ዝሃበና ስልጣን ሙሉእ ስልጣን ሂብና እዩ ምባልኩም ካብ መንግስቲ ትወስድዎ ስልጣን ኣሎ ድዩ ባልቋስ ሓውተ ወልደ እዚኣ ዘይሓተትካልና ንሕና ንብሎ ዘለና ኮሱ እዩ ናይቲ ሃዋርያዊ ስልጣን ኣገልጋሊ ዘይኮንሲ ናይቲ መንግስቲ ሂብዎም ዘሎ ስልጣን እዮም ኣባ ሉቃስ ዝዓይ ዘለዉ ዘገልግሉ ዘለዉ ዝጎይ ዘለዉ ዝፅዕሩ ዘለዉ ንብሎም ዘለና በዚ ምክንያት እዩ ምክንያት ኣለና ንሕና ይኹን እምበር ነዚ ጥራይ ኣይኮነን ኣብቲ ዘረባ ምስ ሓውተ ወልደ ደዘራርበኒ ዘሎ ሚዛናዊ ሰብ ነይሩ እንተዝኸውን ተወልደ ምትእትታዊ መንግስቲ ኣብ ቤት ኣምላኽ ኣሎ ይበሃል ኣሎ ክበሃል ከሎ ትሕቶ ኣባ ሉቃስ ንፁር ዝኾነ መልሲ መሊሶም እኮ ዝሃቦ መልሲ እንታይ እዩ ኣብ ቤተ እምነት ዝበሃል መንግስትና ኣይኣቱን ኢሎም እዮም ናፅነት ዘውፅዎ ነይሮም ኣብ ኩለን ሃይማኖታትና ኣይኣቱን ኢሎም ሓው ተወልደ ኣብዚ ቀረባ ግዜ ብጀካቲ ኦርቶዶክስ ቤተ ክርስቲያን 14 ዓመት ትነብዖ ዘላ ትበኽዮ ዘላ ኣውያት ነዚ ዋላ ሸፊንካይ ረጊፅካይ ክትከይድ ፈቓደኛ እንተኾንካ ኣብዚ ቀረባ ግዜ ካቶሊካዊት ቤተ ክርስቲያን መንግስቲ ብዘይኣገባብ ኣሰራርሓ ይሰርሕ ኣሎ ንሕና ብፅሑፍ ንሓተለና ብፅሑፍ ይምልስ የለን በየናይ ዓንቀፅ በየናይ ሕጊ መንግስቲ ነዚ ክሊኒክ ናትና ዝዓፅዎ ዘሎ ቤት ትምህርቲ ናትና ዝዓፅዎ ዘሎ እዚ ኩሉ ግህሰት ዝገብሮ ዘሎ ኢሎም ብደገ ዘሎ ዘይኮነ ኣብ ውሽጢ ዘለዉ ጳጳሳት ካቶሊካውያን ምስ መንግስቲ ክማጎቱን ክራፀሙን ኣብ ዝቀረባ ግዜ ንዓኻ ተኸውኢልካ እዩ ኣይብልኒ ዋላ ኣባ ሉቃስ ክሽፍንዎ እንተደለዩ ንስኻ ኣብ ካቶሊክ ከምዚ ዝተገበረ ኢልካ እውን ክትምልስ ከም ጋዜጠኛ ሚዛናዊ ክትከውን እተትፍትን ደስ ምበለኒ ነይሩ ዋላ እዚ ሓሊፍና ኣብ ቤት እምነታት መንግስትና ኣይኣቱን ኢሎም መደምደምታ ክህቡ ከለዉ ኣባ ሉቃስ ንስኻ ፀግዕ ናይ ተዋህዶ ዘይኮንካ ሲ ሚዛናዊ ኮንካ ከም ጋዜጠኛ ስለ ዘለካ ወንጌላውያን ኣብያተ ክርስትያናት ከም ኣብያተ ክርስትያናት ክፍለጣ መንግስቲ ኮ ዓፅዩ ኣብ ኤርትራ
ንዓን ዘገልግልዎን ወይ ነቲ እምነት ናቶም ዝኽተልዎን ኣብ ቤት ማእሰርቲ ይርከብ እዮም ሞ ብዛዕባ እዚ ኸንታል ገለ ኣለኩም ክትብል ክትሓትት ንተገባእካ ነይረ እየ ዝብል ዘለኹም ኖ ትሕቶ ናይ ተዋህዶ ስለ ዝኾነ ብዛዕባ ምስቶም ተዋህደ ዝብል መልሲ ምህደም ክኸውን ይኽእል ከም ጋዜጠኛ መንግስትና ኣብ ሃይማኖታት ኢዱ ኣይእቱን እየ ኮም ኢሎም ኣብ ተዋህዶ ኢዱ ኣይእቱን እየ ይበሉን ኮ ብዛዕባ ተን ካልኦት እምነታት ኣባልቋስ ወኪሎም ንመንግስቲ ዲፈንስ ወይ ከዓ ምክልኻል ገብርሉ ከለዉ ከም ጋዜጠኛ ክትብሎ ዝግባእካ ዝነበረ ሓደ ግልፅ ዝኾነ ነገር ነይሩ እዩ መንግስትና ሙሉእ ስልጣን ሂብና እዩ ዝብልዎ ኣባልቋስ ኣብኡ ንተኣማመነልኩም ኢና መንግስቲ ሙሉእ ስልጣን ሂብኩም እዩ ናይዚ ዝረኸብኩምዎ ሙሉእ ስልጣን ከዓ ንቤተ ክርስትያን ድላይኩም ትገብሩ ኣለኹም ተደሊኹም ንዝፀላእኹምዎ ትእስርዎ እንተደሊኹም ከዓ ደገ ወፂኹም ኣሜሪካ ካናዳ ኤሮጳ ትንቀሳቀሱ ድሌትኩም ትገብሩ ስለዚ እቲ ዘለኩም ስልጣን ትጥቀምሉ ከም ዘለኹም ካብቲ መንግስቲ ምስ ዘለኩም ፅኑዕ ርክብ ስለዚ እዚ ኩሉ ነገራት እዚ ኣኽኢልኩም ኣሎ ዝብል መልሲ እዩ ዘለኒ ድሕር እዚ ምልስ ኢለ ክሪኦ ዝደሊ ኣብ ጉዳይ ቅዱስ እንጦኒዮስ እዩ ነቦና ቅዱስ እንጦኒዮስ ዝምልከት ሓውተ ወልደ ዝሓተትካዮም ሕቶ ነይሩ ኣብ መሓይር ድዮም ዘለዉ ተኣሲሮም ድዮም ዘለዉ ስነፃ ድዮም ዘለዉ ዝብል ሕቶ ምስ ተሓተተ ኣባልቋስ ቀልጢፎም ዝሃብዋ መልሲ ነገር እንተ ነይሩ ኣይተኣሰሩን ኣይተሓየሩን ዋርድያ ኣለዎም ዲ ብመንግስቲ ዝሕሎ ንዝብል እቲ ዋርድያ ዝሕልዎም ዘሎ እቲ ወታደር ንሕና በዓልና ቅዱስ ሲኖዶስ ገንዘብ ከፊልና ብገንዘብና ኢና ንሕልዎም ዘለና እምበር ኣይተኣሰሩን ናይ መንግስቲ ዋርድያ የብሎምን ከም ነፃ ዓይነት ሰብ ኮይኖም ክዛረቡ ከለዉ ከም ኣብ ናፅነት ዓዲ ዘለካ ካሊእ ትራፍ ከም ጋዜጠኛ እውን ሚዛናዊ ክትከውን እንተትኽእል ፅቡቅ ነይሩ ክትሓቶ ዘለካ ሕቶ ነይሩ እቲ ሕቶ ንፁር እዩ ኣብዚ ናይ ሃይማኖት ጉድለት እንድሕር ፀኒሕዎን ቅዱስ እንጦኒዮስ መቸም ኣብ ቅዱስ እንጦኒዮስ ክንዲዚኣ ትኸውን እውን ጉድለት ኣይረኸቡን ቅዱስ እንጦኒዮስ ማለት ወዲ 5 ዓመት ንገዳም ዝኣተዉ ኣብ ገዳም ዕድሚኦም ሙሉእ ብቕንዕና ዘገልገሉ ናይ ዞባ ማእኸል ሊቀ ጳጳስ ኮይኖም ዘገልገሉ ድሒሩ ከዓ እግዚኣብሄር ስለ ዝፈቐዶ ንቅድስና ንፓትራሪክነት መሪሕነት ስለ ዝተመረፁ ኣብ እንዳ ማርያም ይደልዎም እንዳተባሃለት ኩሉ ቤተ ክህነት ጵጵስና ክወስቱ ዝኽኣሉ እዮም ብቕንዕና መበል ሳልሳይ ፓትራሪክ ክኾኑ ኩሎም ይደልዎም ኢሎም እዮም እዞም ሕጂ መናፍቕ እዮም ዶ ተሃድሱ እዮም ዶ ካብዚ ሓሊፍዎም ከዓ ኣውጊዞሞም ኣለዉ ኮ ውግዘት ምስ በዓል ኣርዮስ ምስ በዓል መቄዶኒዮስ ምስ በዓል ኣውጣኪ ምስ በዓል ሰባልዮስ ዝበሃሉ ዝተወገዙ ኣብ ታሪክ ቤተ ክርስትያንና ከምኦም ከም ሓደ ውጉዝ ተቐፂሮም ቅዱስ እንጦኒዮስ ብውግዘት ፈሊናዮም ኢና ክብሉ ከለዉ ንቤተ ክርስትያንና ንታሪክ ቤተ ክርስትያንና ንኩሉ ዝሕዝን ፍፃሚ እዩ ዝፍፀም ዘሎ ከምዘይ ኣማኒ ተረኣዮም ቅዱስ እንጦኒዮስ ሂወቶም ሙሉእ ንክርስቶስ ዝኸፈሉ ታ ብመሰረቱ ንክርስቶስ ኢሎም እዮም ትዋጋ ዝኸፈልዎ ኮ ንክርስቶስ ትዋጋ ዝኸፈልዎ ካብ መጀመርታ ንእምነቶም ንምንታይ ነዚ ሕጂ ዘለዎ ኣብ ማእሰርቲ ክንድኡ ዋጋ ክኸፍሉ ስለ ኢየሱስ ክርስቶስ ስለ ቤተ ክርስትያን ስለ ምእመናኖም ንኩሉ እሙን ኮይኖም ስጋ ሞት እውን እንተኾነ እሙን ክኾኑ ክብሉ ዝኣተውዎ እዩ ኣቦና እቲ ዓላማ ብመሰረቱ ስለዚ በዚ ዝሕዝን ዘይክኸውን ይኽእል እዩ ትፍፃሜ መወዳእታ ኣኽሊል ዝተነበረሎም ዓወት ኣብ ሰማያት ከም ቅዱስ ጳውሎስ እንዳረኣዩ እዮም ዝኸዱ ዘለዉ በዕል ኣባልቋስ ትርእይዎ ዘለኹም እቲ ካብ መንግስቲ ዝወሃበኩም ዘሎ ኣኽሊል እዩ እቲ መሬታዊ ኣኽሊል እዩ ቅዱስ እንጦኒዮስ ዝርእይዎ ዘለዉ ምስ ቅዱስ ጳውሎስ ከምቲ ሕዩር ዝነበረ ቅዱስ ጳውሎስ ንሶም ከዓ ተሓይሮም ነቲ ፅባሕ ንጎ ብክርስቶስ ዝረኽብዎ ኣኽሊል ዓወት ንዑ እዮም እንዳረኣዩ ዝኸዱ ዘለዉ ንስኻትኩም ኣብ ዙርያኹም ትርእይዎ ዘለኹም ሓይሊ ሓይሊ ናይ ወታደራት ናይቶም ከፊልና ንሕልዎም ኣለና ዝበልኩሞም ናይ ቅዱስ እንጦኒዮስ
ከፊልኩም ትሕልውዎም ከም ዘለኹም ዋርድያ ከም ዘለዎም ኣብቲ ዋርድያ ተኣማሚንኩም ኣብቲ ዘሎ ስርዓት መንግስቲ ኣብኡ ተኣማሚንኩም ኢኹም ተሓድሩ ዘለኹም። ቅዱስ እንጦንዮስ ከዓ ከም ኤልሳ እዮም። ናይ ኤልሳ ተማሃራይ ናይ ኤልሳ እንታይ ኢልዎ ጠፋኣና ጠፋኣና ብዙሓት ሰራዊት ከቢቦምን ኣለው ኢልዎ። ኤልሳ እቲ መምህሩ ግን እንታይ ኢልዎ ኣጁኻ ካብቶም ምስኣቶም ዘለው ምሳና ዘለው ይበዝሑ እዮም ይብል። ስለዚ ንቅዱስ እንጦንዮስ ዝሓልዎም እቲ ካብ ምስኦም ዘለው ምሳና ዘለው ይበዝሑ እዮም ዝብል መላእክት ንሓለዋና ንደገፍና እግዚኣብሄር ዝፈጥሮም በዞም ሓያላት መላእኽቲ ዝሕለው ዘለዎ እዮም። ንቅዱስ እንጦንዮስ ዝሕልዎም ዘሎ መልኣኽ ክትርእዎ እንተትኽእሉ ነርኩም ብመንፈስ እዚ ዘሎ ኩነታት እውን ኣባኻትኩም ኣይመሃለወን ነይሩ። ምክንያቱ ንስኻትኩም ትርእይዎ ዘለኹም እቲ ደገፍ ካብ መንግስቲ ትረኽብዎ ዘለኹም፣ እቲ ሓይሊ ካብ መንግስቲ ትረኽብዎ ዘለኹም፣ እቲ ደገፍ ካብ ህዝቢ ንስኻትኩም ኣብ ቦታትና ኣጅኹም ኣጅኹም ዝብለኩም ዘሎ ነዚኹም ትሰምዑ ዘለኹም ነዚኹም ትርእዮ ዘለኹም። ቅዱስ እንጦንዮስ ዝርእይዎ ዘለዎ ግን ሰራዊተ ሰማይ እዮም ዝርኢ ዘለዎ። ነቲ ምስኦም ዘሎ ናቶም ተኸላኸላይ ሓያል መልኣኽ ክትርእዎ እንተትኽእሉ ኣብቲ ዝርኦም ኮንኩም ካብዚ ዘሎ ወፂኹም ናብቲ ናይ መንፈሳዊ ዓለም ክትምለሱ እውን ምኽኣልኩም ነርኩም ኢኹም። ስለዚ ንቅዱስ እንጦንዮስ ገንዘብ ከፊ ኢልኩም ብዋርድያ ባዕልኩም ትሕልዎም ኣለኹም ሓውተ ወለ ቤተ ክርስቲያን ነዚ ክትገብር እንተኽኢላ ክትብሎ ዝነበረካ ሓደ ነገር ነይሩ። ናይ እምነት ፀገም እንተሃልዎም ነፃ ዘይወፁ ንምንታይ ሓለዋ ድልይዎም ዝብል ሕቶ ካሕተት ኣይክእልን እዩ። ንምንታዮም በዓል ኣባ ሉቃስ ገንዘብ ከፊ ኢሎም ወታደር ከም ዝሕለው ዝገብርዎም ዘለው መናፍቅ ድዮም ካሓደ ድዮም ክርስቲያን ኣይኮኑን ድዮም ተዋህዶ ኣይኮኑን ክርስቲያን ኣይኮኑን ድ ተዘረባኹም ከም ሰቦም ልቀቕዎም ተያ ድልዩ ትዋርድያ ዳ ንሓላው ምኽፋል ሲ ንምንታይ እዩ ተደልዩ? እዚ ኮይ ተኣማኒ ኦርቶዶክስ ተዋህዶ ቤተ ክርስቲያን በዚ ኮእዩ ኣየቦታትናን ኢኹም ዝብለኩም ዘሎ እምበር ክትመፁ ከለኹም እኮ ቤተክርስቲያን ሓንቲ ነራ ተትኸውን ኣየ ዝሓልፈኩም ዘሎ ክብሪ ነዞም ኣለውና ጥራይ እንዳበልኩም ንዖም ጥራይ ሒዝኩም ክትከዱ ተደልዩ ዘለኹም እዚኦም ጥራይም ተዋህዶ ንሕና ኢና ተዋህዶ ትብሎም ዘለኹም ኣየብ ስደት ዘሎ ናፍቆት ናይ ሃገሩ ናፍቆት ናይ እምነቱ ናይ ፍቆት ናይ መራሕቲ ሃይማኖቱ ዘለዎ እቲ ህዝቢ ኣብ ስደት ዘሎ ብዙሕ ድሌትን ናፍቆትን ነይሩ። ዝሓልፈኩም ዘሎ ኣቀባብላ ክብሪ ኣይፈለጥኩምን። ቤተክርስቲያን ሓንቲ እንተትገብርዋ ነርኩም ኪኖዚ ክብሪ ረኪብና ትብልዎ ዘለኹም ኪኖዚ ክብሪ ክትረኽቡ ትኽእሉ ነርኩም። ዋርድያ ንምንታይ እዩ ተደልዩ? ኣባ ሉቃስ ዘይትገድፍዎም መናፍቅ ኮይኖምኹም ግደፍዎም ዋርድያ ንምንታይ ኹም ትኸፍልሎም? ተወልደ ብዙሕ ድሕተት ሕቶ ክንሱ መግቢ ትሰርሓልኩም ንክልቲኹም ሓደ ዲኻ ክትብል ከለካ ብዙሕ ኣቕንዚኒ ብዙሕ ኣቕንዚኒ ንዓይ ኣገዳሲ ሕቶ ክሕተት እንዳኸኣለ ከሎ ትሰርሓሎ መግቢ ተሃሉ ኣይተሃሉ ሓንቲ ትኹን ክልተ ይኹን ብዙሕ ኣገዳሲ ይኮነን። ዋላ ዓሰርተ ይኹና ናይ ኣባ ሉቃስ ናይ ኣባ እንጦንዮስ ሓንቲ ትኹን ምንም ፀገም የብሉን። ኣባ ሉቃስ ዛ በዓል ግዜ እንድዮም ዓሰርተ ሰራሕተኛ ኣይኮነን ሓምሳ ሰራሕተኛ ክገብሩ ይኽእሉ። ግዜ ዝሃቦ ሓምሓምሲ እምኒ ይሰብር ክበሃል ዶ ኣይሰማዕኻን ኢኻ? ድልቱ ኮይ ዝገብር በዓል ግዜ። ስለዚ ቤተ ክርስቲያን ብዙሕ ቃንዛ ኣለዋ። ቤተ ክርስቲያን ብዙሕ ስቅያት ኣለዋ። ቤተ ክርስቲያን ኣብዚ ሕጂ እዋን ትኸፍሎ ዘላ ዋጋ ብዙሕ ዝዓይነቱ ዋጋታት እያ ትኸፍል ዘላ። ስለዚ ናብ ቀሺ ሳሙኤል እንተተመለስኩ እውን ተመሳሳሊ እዩ ነይሩ እቲ መልሲ። እሱር ኣይኮኑን ዝተዋሃበ ብቐሺ ሳሙኤል መልሲ ሕይር ድዮም ከ ሕይር እውን ኣይኮኑን ኢሉ እሞ ብናፅነት ዘይንቀሳቀስ ሰብሲ ብትግርኛስ እንታይ ኢኹም ትብልዎ ትብል ሕቶ እንተዝሕቶትሉና ከመይ ፅብቕቲ እያ ነራ። ኣብ እስር ቤት ዘየለ ኣብ ካርሸሊ ከም ድላዩ ከዓ ክንቀሳቀስ ዘይክእል ኣብ ደገ ባዕሉ ክወፅእን ከኣቱን ፍቓድ ዘይብሉ እንታይ እዩ ኣስማቶም እዚኣቶም? ብምንታይ ኢና እሞ ክንገልፃ እዚያ ናፅነት ክህልዎም የብሎምን። ስለዚ ብከምዚ መልሲ ተመሊሱ ክኸይድ ምርኣዩ ብጣዕሚ ዝሕዝን እዩ። ንቐሺ ሳሙኤል ከዘክሮ ዝደሊ ሓደ ነገራት ኣለዎ። ምሳኻ
መጋደልትኻ መማህርትኻ ብሓደ ኣብ ዕዮ ቤተ ክርስቲያን ተዓይ ዝነበርኩም ቀሺ ገረመድህን ነዚ ወርቂ ዝኾነ ኣቦ ናይ ቤተ ክርስቲያን 15 ዓመት ኣብ መሓይር ክሕየር ይሕሊፍካ ክትቦ ከለኻ ነዚ ነገር እዚ ሓደ መዓልቲ ክትንስሓሉ ተስፋ ይገብር። ኣብቲ ግዜያዊ ሲኖዶስ ብሓደ ነርኩም ክልቲኹም ናይ መንእሰያት ወከልቲ ናይ መንእሰያት ሓለፍቲ ኮንኩም ምስ ቀሺ ገረመድህን መፂኹም እቲ ኩሉ ዝበሃል ዝነበረ ሽዑ ግን ቀሺ ሳሙኤል ናይ ቤተ ክርስቲያን ሰብ ዘይኮነሲ ናይ ሃገራዊ ድሕነት እዝኒ እዩ ይበሃል ነይሩ ካብ ሽዑ ጀሚሩ። መወዳእታ ነቲ ሓውኻን መጋላግልትኻን ፍቅሩ ምሳኻ ዝጎይ ዝነበረ ኩሉ ቤተ ክህነት ኤርትራ ዝፈልጦ ይሕሊፍካ ሂብካዮ 15 ዓመት እሱ ኣብ መሓይር ንስኻ ግን ውዕለት ናይዚ ኣብ ኣሜሪካ ምሰባ ልቋስ ተቐሚጥካ ውድቀት ቤተ ክርስቲያን ክትድግፍ ከም ፅቡቅ ክትቆፅሮ ምርኣይካ ዝሕዝን እዩ። ግን ከዓ ሓቂ ከ ከነዓኻ ኮ ጠቂምካ ኣሎ ኣስመራን ኣሜሪካን ክትብል ኣኽኢልካ ኣሎ ካብ ቤት ማእሰርቲ ነፃ ወፂኻ ሓዳርካን ደቅኻን ክትኣሊ ኣኽኢልካ ኣሎ። ርእሲ ነቢ ሽልማት ንሳዕስዒት ኮይ ተባሂሉ እዩ መጥሙቐ መለኮት ቅዱስ ዮሃንስ ዝኣክል ነታ ንሄሮዶስ ሳዕሲዓ ዝሕጎሰቶ ቆልዓ ሽልማት ኮይኑ ኮይ ትርእሲ ናይ ዮሃንስ እሞ ከዓ ናይ ነቢ ዝኣክል ኣባ ሉቃስ ንቅዱስ እንጦንዮስ ሕሊፎም ሂቦ ንስኻ ንቐሺ ገረመድህን ይሕሊፍካ ሂብካ። ስለዚ ሽልማት ናይ ነቢ ኣብ ፃሕሊ ገይርኩም ሂወት ናይ ሰባት ብከምዚ ገይርኩም ትፃወቱ ምህላውኩም ግን ሓደ መዓልቲ ነዚ ክትንስሕሉ ተስፋ ይገብር እየ። እዚ ኩሉ ድኽመት ናይ ቤተ ክርስቲያን እንዳፈለጥካ ምስ ቀሺ ሳሙኤል ኣብ ቤተ ክርስቲያን ዘሎ ሽግር ኣብ ቤተ ክርስቲያን ዘሎ ውድቀት ምስ ሃገራዊ ድሕነት ኮንካ ነቲ ቤተ ክርስቲያን ላዕልን ታሕትን ዘበልካዮ ኩሉ ነገራት እንዳፈለጥካ ኣብ መወዳእቱ ነቲ ኣብ ደገ ዘሎ ሃገረ ስብከት መሪሕነት ጳጳስ ዘለዎ ኣቡነ መቃርዮስ ኣብ ሃዋርያዊ ሰንሰለት ዝፀንዐ ብዛዕባ ቤተ ክርስቲያን ክጣበቕ ዝኽእል ንቤተ ክርስቲያን ሃዋርያዊ ሰንሰለት ደው ክብል ዝኽእል ስለቲ ውፁእ ህዝቢ ኤርትራ ድምፁ ከስምዕ ዝኽእል ንቐሺ ገብረ ሚካኤል መን ፈሊጥዎ እዩ መን ስልጣን ስለዝሃቦ እዩ ከምዚ ዝገብር ዘሎ ዝብል መልሲ ንቐሺ ሳሙኤል ኣስመራን ኣሜሪካን ክብል ክበፅሕ ዝሃቦ ስልጣን መን እዩ? መንግስትና ሙሉእ ስልጣን ሂብና እዩ ዝበልዎ ኣባ ሉቃስ። እዚ ሙሉእ ስልጣን ሒዝካ ኮይካ ዝሰርሕ ዘለካ እምበር ቤተ ክርስቲያንን ህዝብን ንቐሺ ሳሙኤል ይግብኦ እዩ ይደልዎ ንቐሺ ሳሙኤል ንቤተ ክርስቲያን ተዋህዶ ኣብ ከምዚ ፅፍሕ እዚ ክበፅሕ ዝበለልካ ኣማኑ ኮ የለን። ኣብ ውሽጢ ኤርትራ ዘሎ ኣማኑ ኦርቶዶክስ እውን ኣይሓተትኩም ውን ኣብ ውሽጢ ኤርትራ ዘሎ ኣማንና እውን ስቕ ኢሉ እንተረኣየ ምስተዛረበ ዝመፆ ሳዕቤናት ተወሳኺ ካልእ ሽግር ከም ዘሎ ስለዝፈለጠ ኣቐዲሞም ዝተዛረቡ ኣበይ ከም ዝኣተዉ ይፈልጥ ይርእን ስለ ዘሎ እንተዘይኮይኑ ትገብርዎ ዘለኹም ጌጋታት ኣይፈልጥኒ ማለት ኣይኮነን እኮ ብዛዕባ ቅዱስ እንጦንዮስ ኣይፈልጥን ማለት ኣይኮነን ብዛዕባ ሃገራዊ ድሕነት ኣይፈልጥ ማለትን ኣይኮነን ተወልደ እውን እንዳፈለጥ ከሎ ኮይ ስቂሉ ሕሊፍኩም እምበር በዓል ጀነራል ኣብርሃ ካሳ በዓል ሰመረ በይን ኣብቲ ቅዱስ እንጦንዮስ ኣትዮም ጉባኤ ክዕንድሩ ከለዉ ድልቶም ክዛረቡ ከለዉ ብዛዕባ መኒ መናፍቕ መኒ ዘይመናፍቕ መኒ ተሃድሶ መኒ ዘይተሃድሶ መኒ ኦርቶዶክሳዊ መኒ ዘይ ኦርቶዶክሳዊ ክዛረቡ ከለዉ ክንዲዚ ዝኣክል ኣብ ቅዱስ ሲኖዶስ ኣትዮም ከም ድለዮም ክፃወቱ እዚ ዜና እዚ ንተወልደ ኣይበፅሖን ኣይብልን እያነ ይሕሊፉኩም። መንግስቲ ኣብ ቤተ ክርስትያንና ኢዱ ኣይእተወን ከምቲ ኣቡነ መቃርዮስ ዝበሎ ኢዱ ጥራይ ዘይኮነስ እግሩ እውን ይእት እዩ ክልቲኡ ይእት ኢሎም ኣቦና ክልቲኡ ከምዚ እተወ ከዓ ንህዝቢ ሕጂ ንሕና በብሓደ ዝነገረሉ ግዜ ኣይኮነን ባዕሉ ህዝቢ ኮይ በፂሕዎ ሕጂ እቲ ኦርቶዶክሳዊ ኣማኒ
ኩሉ በዓል በጽሕዎ እንታይ ግበር ከም ዘሎ ቤተ ክርስቲያን ብሓድነት ክትከይድ ዕርቂ ክግበር ዘይንፅዕረሉ ምክንያት እንታይ እዩ? ካብ ንቅዱስ እንጦንዮስ ብዘይ ምክንያት ምውጋዝ ቤተ ክርስቲያን ኣብ ሓድነት ትመፅኣሉ ክንፅዕር ዘይንፍትን እንታይ ሞ ክትገብሩ ዘለኩም ሽግር ከኣሎ ዘሎ ስርዓት ኣይፍቀደልኩም ሓደ ንሕብረት ክትገብሩ ኦርቶዶክሳዊት ቤተክርስቲያን ኣብ ሓድነት ንክትመፅእ ክትፅዕሩ ብሓድነትን ብፍቕርን ክትከዱ ቅዱስ እንጦንዮስ ናብ መንበር ክምለሱ ኣብ ደገ ዘሎ ኣብ ውሽጢ ዘላ ሓንቲ ቤተክርስቲያን ክትከውን እዚ ነቲ ኣብ ውሽጢ ዓድና ዘሎ ስርዓት ብደው ምቕታል ስለ ዝኾነ እቲ ዝሃበኩም በዓል ስልጣን ከምኡ ክትገብሩ ከዓ ኣየፍቀደልኩም እዩ እዚ እቲ ፀገም። ስለዚ እንታይ ክትገብሩ ኣለኩም? ክትሽፍኑ ከምቲ ኣባልቋስ መናፍቃን እዮም ተሃድሶ እዮም እዳበልኩም ንዓና ክተፀልሙና ትረኣዩ ዘለኹም ድረቀሺ ሳሙኤል ከዓ ደጊሞ ኣሎ ንቀሺ ገብረ ሚካኤል ቆሞስ ገብረ ሚካኤል ህፀፅ ናይ ሃይማኖት ኣለዎ ኢሉ ኣፉ መሊኡ ክዛረብ ተረእዩ። እንታይ እዩ ተህፀፅ? እንታይ እዩ ዝብል ትህፀፅ? ቆመስ ገብረ ሚካኤል ኣበይ ናይ ጉባኤዮም ኮፍ ኢሎም ተሓቲቶም መን ይኸ ሓቲትዎም? ንሕና ዝረኣናኩም ዓለም ዝረኣየኩም ገሊኹም ኣልባሳትኩም መቐደሲ ክትህቡ ገሊኹም ሊቀ ካህናት ገይረዮ ኣለኹ ክትብሉ እዚ ኩሉ ነገራት ክትብሉ እቲ ሰነድ ኣፅኒሑ ብዙሕ ሽግር ፈጢሩልኩም ኣሎ እሱ ኢኹም ትብሉ ነርኩም ቀደም። እቲ መባእሲ ኣብ ውሽጢ ዘሎ እቲ ስልጣን ዝሃበኩም ግን ምስኡ ስለ ዘይተሰማምዐ ንዕኡ ከዓ ክትድግፍዎ ኣይትኽእሉን ኢኹም። ሕጂታ ሓንቲ ዘላ ንሳያ ታፀገምኩም ናይ ቆመስ ገብረ ሚካኤል ከዓ እታ ጌጎኦም ሓንቲ እያ ንሳ ከዓ እታ ጌጎኦም እንታይ ንዓኹም ብግልፂ ክቃወምኩም ስለ ዝኽኣሉ ደው ስለ ዝበሉ ኣብ ቅድሚኹም ስለዚ ብቅድሚኹም ዝፀናሓኩም ጥሒስኩም ክትከብዶ ናይ ግድነት እዩ ስቕ ኢሎም ዘይረኣይኹም ኢኹም ትብሉ ዘለኹም ቤተክርስትያን እንዳተፃወትኩምላ ሃገር እንዳተፃወትኩምላ ስለዚ ሓላፍነት ኣለዎም። ኣቦታትና ቶም ጳጳሳትን እቶም ፈለስትን ክትገብርዎ ዘይትኽእሉ ቤተክርስትያን ስድራ ቤት ቆልዑ ሒዝዮም ኮ ቆመስ ገብረ ሚካኤል ዝጎይ ዘሎ ናትኩም ስራሕ ኣኮዮም ክሰርሑ ዝጎይ ዘሎ ስለዚ ኣይተዓደልናን። ስለዚ ክነድንቆም ዝግባእ ኣቦታት ኣብ ውርደት ይርከቡ እቶም ኣብ ስራሕ ዘየለውን እቶም ንቤተክርስትያን ይሕሊፎም ዝህቡ ኣቦታት ከዓ ዝምጎስሉ ዘበን ዘበነ ምድንጋር ዘበነ ሕንፍሽፍሽ ንነብር ስለ ዘለና ኣብዚ ዘበን እዚ ቁሩብ ንእሽተይ ክትረብሑ ትኽእል ኢኹም ግን ኩሉ እንዳበፅሖ እንዳፈለጦ መፅእ ስለ ዘሎ ካብ ሕጂ ንድሕሪት ብዙሕ ዘሰጉመኩም እቲ ከም ዓይነት ነገራት ኣይመስለንን እዩ። ስለዚ ንቤተ ክርስትያንን ንህዝብን ንሃገርን ክትብሉ ካብ ብመናፍቓን ብተሃድሶን ብዘለፈን ብቁም ነገር ኮፍ ኢልና ክንዘራረብ እንተንፍትን ፅቡቕ ምኾነ ነይሩ። ስለዚ ናይ ሎማዓንቲ ኣብ ቮይስ ኣሜሪካ ዝነበረኒ ሓሳባት ነዚ እዩ ዝመስል። ናብ ቅዱስ እንጦንዮስ ኣቦኹም ተመሊስኩም ተዓረቁ ክብለኩም እደሊ፣ ምስ ህዝብኹም ተዓረቁ ክብለኩም ይደሊ። ካብ መንግስቲ ዝተቐበልኩሞ ስልጣን ዘይኮነ ሃዋርያዊ ስልጣን ሰማያዊ ስልጣን ክትሕልው ንዕኡ ክትርኢ ከዓ በዚ ኣጋጣሚ እዚ ከዘኻኽር ይፈቱ። ኣብ መላእ ዓለም ትከታተልዎ ዘለኹም ህዝብና ኣብ ቤተ ክርስትያንና ዘሎ ሽግር ልዕሊ ማንም ግዜ የሰክፈኩምን ብዙሕ የተሓሳስበኩምን ከም ዘሎ ረድእ ነገር እዩ። ንሕና ኣቦታትና ኣይኮኑን ኣይንብሎምን ኣቦታትና እዮም። ነፃ ዝኾነት ቤተ ክርስትያን ኣብ ምፍጣር ግን ክሰርሑን ክቃለሱን ኣለዎም። ንቅዱስ እንጦንዮስ እውን ናብ ቦታኦም ክመልስዎም ኣለዎም ዝብል ዝርርብን መጎተን እዩ ዘለና። እግዚኣብሄር ብፀጉ ይደግፈና። እግዚኣብሄር ቤተ ክርስትያንና ይባርኽ፣ ህዝብና ይባርኽ። ፀጋ ጎይታናን መድሓኒናን ኢየሱስ ክርስቶስ ፍቕሪ ኣምላኽ ሕብረት መንፈስ ቅዱስ ምሳይን ምሳኻትኩምን ይኹን። ኣሜን።